سلام زغبركم تخاطات يمانا انفو ميديا كما يتوعلو نلوم حاموس إلى عسر تغلطة ورح غلطة قلتشان عسران شدشتن كم تلمود زتفلالي وانا ويان حاد ارتزعباتاتن زيناتاتن حيزلكم متسألخو مكتالكم يعدم بغدامنت زغربلكم كبرات تخاطاتلتي حجون هلو كنتات كبابينان هاجرنا نزبلكت وحدشتي تسبساباتنا يلوم معانتي زلو زيناتات كغربلكم كم زفلت تمالي منستر قدات وصاي ناي اثيوبيا ناي سعود عرب اب اثيوبيا عودت كغبر مصي نيرو اتو قداي بلكع مستي اب قرن افريقيا زلو خنتات بفلاي دما اب سودان زلون كومون اب مونغو ايرتران اثيوبيان اب ساعات زي دارغا ناي مودا مدرخو بصي زلو وطرن زملكت كونتات كزاراربو خم زخونو ردو نغري مالتي بز مسرت امبارت ناي سعود عرب منستر قدات وصاي مس برايم منستر ابي احمد تزاراري بلو تراخيبو تزاراريو أبزنا لهم عن تزنبر الركوبهم كبرات سماعتي بجكاتي زراقبهم قداي كال نأقلبهم محبر السبع عالم ويك أنا أقلبهم مع كنا زينا بفلايكا نعرب مع كنا زينا سحيب زو على هذا قداي قاتي منيرو كم سري وزر لهم برايم مينستر أبي حمد ناي سعود عرب مينستر قداي توصل إنك الرهاب كله I think بأفلوت أخون زخونة أي مثلاً مبزحت يقول ناي حاب الشاسب كوم إلي يخوف زبل جن كم حدا ناي حنت هاجر برايم مينستر قرب ناي بروتوكول جلز مسلو نجارات كجبر نيرو زبل بزحت نقفت له جن كوفا بهلا ناي بروتوكول ناي برايم مينستر أبي أحمد إزي إجر خمسة إلك خوف مبال غير وزلو ببزحات ناي عرب ميدياتاتن عبيت سباتن كي ترفه بزح نقفتات كوردو وعيلو تناي سعود عرب مينستر قدات وتصاون كوم عينة مثل خجبر فتينيرو جنسو جن ሓደ ንዕኡ ከምዚ ትገብር ኣለኻ ኢሉ ኣቴንሽን ወይ ከዓ ኣዌርነስ ንምሃብ ከምኡ ነቲ ዝነበረ ስእሊ ዲስተርብ ንምግባር ንኸይሰኣል ኢሉ ዝገበሮ ወይ ከዓ እቲ ስእሊ እዚ ንኸይዝርጋሕ ኢሉ ዝገበሮ ክኸውን ከም ዝኽእል ብዙሓት ይዕዘቡ ሕጂ እንታይ እዩ ትርጉሙ እንተኢልኩም ኣነ ንባዕለይ ብመጀመርታ ሳይተረድኣኒ እንታይ እዮም ዝብሉ ዘለዉ ገለ ግን ኣብዚ ናይ ዕራብ ባህሊ እግርኻ መሳቒልካ ንኣጋይሽ ወይ ከዓ ንከምዚ ዝበሉ ዓበይቲ ሰባት መብዛሕትኦም ከዓ ዘም ናይ በዓል ስዑዲ ናይ ነጋውስ ቤተሰብ ገለ ስለ ዝኾኑ ከም ክብረት ምጉዳል ኮይኑ ስለ ዝቁፀር እዩ ብዙሓት ማዕከና ዜና ብጣዕሚ ተቆጢዖም ክዛረቡ ኢሎም ክብረት ኣይሃቦምን ብዘይ ክብረት ተቐቢልዎም ገለ ዝብል ብዙሕ ዜናታት ኣነ ግን ከምኡ ኮይኑ የተሰማዓንን ብፍላይ ሓበሻ ዋላ ኣብዚ ኤውሮጳውን እኮ እግርኻ መሳቒልካ ኮፍ ምባል ምስ ካልእ እዩ ዝተሓሓዝ ብዙሕ ልሙድ ኣይኮነን ኣባና ግን ከም ልሙድ ስለ ዝሕሰብ እዩ ምናልባት ኮነ ኢሉ ገይርዎ ይገበሮን ካልእ ጉዳይ እዚ ገሪፍና ግን ክቡራት ተኸታተልቲ ሎማ ዓንቲ ናይ ስዑድ ዓረብ ናይ ዴፒቲ ሚኒስተር ጉዳያት ወፃኢ ወይ ከዓ ምክትል ናይ ሚኒስተር ጉዳያት ወፃኢ እውን ዴሊጌሽን ናብ ኤርትራ ከይዱ ኣሎ ናብ ኤርትራ ከይዱ ምስ ውልቀ መላኺ ኢሳያስ ኣፈወርቂ ተራኺቡሉ ከም ዝትሪእዎ ዘለኹም ማለት እዩ እዚ እቲ ጉዳይ ርዱእ ማለት እዩ ብዛዕባ ምንታይ ይዘራረቡ ከም ዘለዉ እቲ ሓደ ኣገዳሲ ጉዳይ ይዛረብሉ ዘለዉ ጉዳይ ሱዳን እዩ ዝፍሉጥ ነገር እዩ ናይ ሱዳን ዴሊጌሽን እውን ሎማ ዓንተ መስመራ ምስ ውልቀ መላኺ ኢሳያስ ኣፈወርቂ ውዒሎም ኣብቲ ከተማ እውን ምስኦም ኮለል ክብል ውዒሉ ነይሩ ማለት እዩ እቲ ካልኣይ እውን ምስ ናይ ሕወሓት ናይ ትግራይ ዘለዉ ዕጡቃት ኣብ ሱዳን ከምኡውን እዚ ሕጂ ኣብ ሞንጎ ኤርትራን ኢትዮጵያን ኣጋጢሙ ዘሎ ዳርጋ ናይ መውዳእታ መድረኹ በፂሑ ዘሎ ኩነታት ክዘራርቡ ከም ዝወዓሉ ርዱ እዩ እዚ ኩሉ ዴሊጌሽን እዚ ኩሉ ናይ ዲፕሎማሲ ስሕበት ሃልዩ ብሕጂ ንዑ ጥሒስካ ዝግበር ዝኽእል ኩናት ግን ክሳብ ክንደይናይ ናይ ፕሮክሲ ዋር ወይ ከዓ ናይ ውክልና ኩናት ክኸውን ከም ዝኽእል ግን ሕጂ ተረዲእና ኣሎ መስለኒ ኣብዚ ከባቢ ሕጂ ዝጅመር ኩናት ቀሊል ክኸውን ከም ዘይክእል ከምዚ ናይ ቅድሚ ሕጂ ዝነበረ ክልቲአን ሃገራት ወይ ክልቲኦም ተዋጋእቲ በብርእሶም ክኢሎም ዝዋግእሉ ኣይመስለንን ኣብዚ ናይ ሕጂ ከምዚ ናይ ሱዳን ዲቫስቴቲንግ ዝኾነ ብጣዕሚ ዕናዊ ዝኾነ ናይ ካልኦት ሃገራት ምትእትታዊ እዩ ነዚ ኩሉ ኩናት ህልቂትን ከስዕብ ዝኽኣለ ማለት እዩ እቲ ኣብ መንጎ ክልተ ርእሶም ዝኽኣሉ ሃገራት ዝካየድ ኩናት ግን ዋላ ዳ ዕናዊ ይኹን እምበር ከምዚ ናይ ካልኦት ኢዶም ዝእትውሉ ክኸውን ኣይክእልን እዩ ማለት እዩ ካልእ ድማ ክቡራት ተኸታተልቲ ናይ ትግራይ ሕወሓት ማለት እዩ ህዝባዊ ወያነ ሓርነት ትግራይ ሎማዓንቲ ደብዳቤ ናብ ውድብ ሓድነት ኣፍሪቃ ናብ ካልኦት ዝተፈላለዩ ናይ ኣፍሪቃ ኦርጋናይዜሽናት ፅሒፉ ኣሎ መንግስቲ ኢትዮጵያ ኣብ ልዕሊ ትግራይ መጥቃዕቲ ንምግባር ምድለዋት ይገብር ኣሎ ዝብል ጥርዓና ኣቕሪቡ ኣሎ እዚ እውን ሓደ ካብቲ ምልክታት ናይ ኩናት ኮይኑ ተራእዩ ኣሎ ብካልእ መዳይ ሰራዊት ኢትዮጵያ ሕጂ እውን ብዝለዓለ ቁፅሪ ናይ ወታደራዊ መካይንን ታንክታትን ናብ ከባቢ ዶባት ናይ ትግራይ የግዕዝ ኣሎ እዚ ትሪእዎ ዘለኹም ቪድዮ ድማ ናይ ሎማዓንቲ እዩ ማለት እዩ እዚ ከዓ ተሓድሽ ተፈጢሩ ዘሎ ኩነታት እዩ
ካልእ ኣብ ፌብሩዋር I think ኣብ ዕለት 14 ክሳብ 16 ናይ ኣፍሪቃ መራሕቲ ሃገራት ርክብ ኣብ ከተማ ኣዲስ ኣበባ ክካየድ እዩ ሎማዓንቲ ኣብ ርእሲ ከተማ ናይ ኢትዮጵያ ኣዲስ ኣበባ ናይታ ኣብ ዝቐረባ ግዜ ብእስራኤል ጥራሕ ኣፍልጦ ተዋሂብዋ ዘሎ ሃገረ ሶማሊላንድ ባንዴራ ተሰቒላ ውዒላ ኣብቲ ናይተን ሃገራት ሪጋ ሒዛ ከም ሰባ ማለት እዩ ከምተን ናይ ካልኦት ሃገራት እዚ ድማ ካልእ ኣስዩ ኣዘራራቢ ዝኾነ ርእስቲ ፈጢሩ ኣለዎም ካልእ ማለት እዩ እዚ ምናልባት ክሳብ ሕጂ ካብ መንግስቲ ሶማሊ ይኹን መንግስቲ ኢትዮጵያ ዝተዋሃበ ግብረ መልሲ እኳ ተዘየለ ኣብ ትዊተር ብፍላይ ዘሎ ኩናት ግን ብጣዕሚ ኣደንፃዊ እዩ ምክንያቱ ሓደ ውድብ ሓድነት ኣፍሪቃ እዩ ከምኡ ገይርዋ እዚ ርእሱ ዝኸኣለ ኣፍልጦ መሃብ እዩ ስለምንታይ ከምኡ ኣብ ሓንቲ ኣፍልጦ ናይ ኣፍሪቃ ይኹን ናይ ዝኾነ ናይ ኣፍሪቃ ሃገር ዘይተዋሃበት ሃገር ባንዴራ ኣብ ማዕረተን ካልኦት ሃገራት ኣብኡ ተሰቒላ ዝብል ርእቶታት እውን ይወሃብ ኣሎ ገና ብሕጂ ግን እዚ እውን ሓደ ካልእ ርእሱ ዝኸኣለ ቀውሲ ኮይኑ ከም ዝመፅእ ርዱእ ነገር እዩ ማለት እዩ እቲ ካልእ ድማ ሎማዓንቲ ዝተረኣየ ኣብ ቀርኒ ኣፍሪቃ ካልእ ኣገዳሲ ነገር ማለት እዩ ናይ ግብፂ ሰራዊት ምስ ሙሉእ ዕጥቁ ኣፅዋራቱ ታንክታቱ ኣብ ሶማል ኣትይሉ ከም ትሪእዎ ዘለኹም ኣብ ሶማል ኣትዮም እውን ምስ ናይ ሶማል ፕረዚደንት ኮይኖም ብሓንሳብ ነቶም ወታደራት መሪቖሞም ኣለዉ ክንዲዚ ዝኣክል ቁፅሪ ዘለዎ ናይ ግብፂ ወታደራት ፃዕዳ ሕብሪ ለኸዮም ከም ናይ ዓቀብቲ ሰላም ኮይኖም ኣትዮም ዘለዉ ማለት እዩ ኣብ ኣፍ ደገ ናይታ ኩሉ ግዜ መቀናቕንታ ዝኾነት ኢትዮጵያ ምህላዎም ድማ ካልእ ነቲ ኩነታት ናብ ዘይተደለየ ኣንፈት ክወስዶ ዝኽእል ኩነታት ከም ዝኸውን ርዱእ ነገር እንዳኾነ ይመፅእ ኣሎ ማለት እዩ ግብፂ እዚኦም ወታደራት ምስ ታንክታቶም ጥራሕ ዘይኮነ ሃይሊ ኣየር እውን ናብ ሶማል ንምእታው ተሰማሚዕ ኣለኹ እያ ትብል ዘላ እዚ እንተተገይሩ ግን ኦልሬዲ እቲ ነገር ናብ ካልእ ኣንፈቱ ከይድ ማለት እዩ ምክንያቱ ዓቃብ ሰላም ሰራዊት ንክትከውን ነፈርቲ ኩናትን ገለን ሒዛ ትኸይድ ሃገር የለን ኦፍኮርስ ናይ ትራንስፖርት ሄሊኮፕተራትን ገለን ይጥቀሙ እዮም እዚ ግን ንዓቃብ ሰላም ኢልካ ክንዲ ዝኣኽላ ብራዕት መካይንን ታንክታትን ሒዝካ ናብ ጎረቤት ሃገር ኣይከየድን እዩ ማለት እዩ እዚ እቲ ሎማዓንቲ ዝወዓለ ዕብዕቢ ዝበላ ርእስታት ናይ ዝኸባቢና እዩ ዘሎ ማለት ካልእ ምስኡ ዝተተሓዘ ግን ክቡራ ተኸታተልቲ እዚኦም ህግደፍ ነዚ ህዝብና ብፍላይ ድማ ንህዝቢ ኤርትራ ንህዝቢ ትግራይን ናብዚ ኩናት እዚ ንክፅምበር እዚ ኩናት እዚ ከምቲ ቅድሚ ሕጂ ዝገብርዎ ነበሩ ማለት እዩ ህዝባዊ ኩናት ንምምሳል ህዝቢ እውን ብስምዒትን ብገለ ናብ ጎኒ ሰራዊት እያ ኣለኹ ኢሉ ናብ ኩናት ንምእታው ብዙሕ ነገር እዮም ዝገብሩ ዘለዉ ኣብዛ ሓለፈ እንታይ ኢለኩም ነይረ ኣብ ሰዓት እዚ ዋላ ኣወል ስዒድ እውን ተዛሪብዎ ዝነበረ ማለት እዩ ኣብ 2025 ወርሒ ጥሪ ኣብ ኣሜሪካ ዝገበርዎ ስምምዕ ናይ ህግደፍን ናይ ህወሓትን ደገፍቲ ሜድያታት ብሓባር ኮይኖም ንክሰርሑ እዮም ተሰማሚዖም ሕጂ በዓል እዚ ስታሊን ዝበሃል ሰብ ዕሉል ወሃቢ ቃል ናይ ሻዕብያ ኣብ ትግራይ ኮይኑ ብቋንቋ ኣምሓርኛን ብትግርኛን እንዳገበረ ወሃቢ ቃል ኮይኑ ዘሎ ሕጂ እዛ ኩናት እዚኣ ብጣዕሚ እዮም ደልዮማ ዘለዉ እዞም ካድረታት እዚኦም ነቲ ህዝቢ ኣይገድሶምን እዩ እዛ ኩናት እዚኣ ግን ንምንታይ እዮም ክጥቀሙላ ደልዮም ሓንሳብ ኩናት ምስ ተጀመረ ምስ ብልፅግና ፀላኢና ብልፅግና ይመፀና ኣሎ እንዳተባሃለ ልክዕ ነቲ ኣብ ልዕሊ ህዝቢ ኤርትራ ዝወረደ ሽግር 34 ዓመት ሕጂ ኣብ ትግራይ ንምድጋም እዩ ስለዚ ኣብ መወዳእታ ትግራይን ኤርትራን ብሓንሳብ ሒዞም ኣብ ስልጣን ንክቅፅሉ ዝግበር ዘሎ ታክቲክ ምዃኑ ፍሉጥ እዩ ሕጂ ትማል እዚ ኩነታት እዚ ንሪኦ ዘለና ኩነታት ከመይ ገይሩ የቕርበሎ ነዚ ስታሊን ዝበሃል ሰብ ከሪአኩም እየ ሕጂ ሓንቲ ናይ ፕሮፓጋንዳ ፊልም ሰሪሖም እንታይ እዮም ዝብሉ ዘለዉ መንግስቲ ፌደራል ናይ ኢትዮጵያ ኣብ ኤርትራ ውሽጢ ክህረማ ዝተደልያ ቦታታት ይፋ ገይርዎን ኣሎ ወይ ከዓ ፓብሊክ ገይርዎን ኣሎ ሕጂ በዚ መሰረት ይብል እዚ ስታሊን ብዙሓት ቦታታት ይዝርዝር ከም በዓል ማይ ነፍሒ ባፅዕ ናይ ሕርጊጎ ገለገለ እንዳበለ ይዝርዝር ነይሩ ሕጂ ፋብሪኬትድ ሓሶት ምዃኑ ነዚ ነቲ ህዝብና ንምርሳን ኣራሲንካ ከመይ ገይሩ ናብ ኩናት ይኣቱ ምዃኑ እንታይ ይብል ኣሎ መሲልኩም ኣብቲ ካልእ እውን ምናልባት ማዓት ጌጋታት ክህልዎ እንዲ ኣነ ግን ብቐጥታ ዝረኸብኳ ጌጋ ኣብ መንጎ ሰንዓፈን ዓዲ ቀይሕን ዘሎ ቢንቶ እውን ንክፈርስ ኣብ ታርጌት ኣትዩሎ ወይ ከዓ ተወሲኑሎ ፓብሊክ ይርወሎ ኣብዪ ኣሕመድ ይብል ኣሎ ሕጂ ሕዋት ኣብ መንጎ ሰንዓፈን ዓዲ ቀይሕን ቢንቶ የለን ኣብ መንጎ ሰንዓፈን ዓዲ ቀይሕን ቢንቶ የለን ኦኬ እቲ ፅርግያ ትፈልጥዎ ይኹም ኩልኹም ቢንቶ ዝበሃል እዚ ንእሽተይ ናይ ማይ መሕለፊ ቢንቶ ዘይኮነስ ቢንቶ ዝበሃል ከም በዓል እዚ ኣብ በዓል ጋዴን በዓል ጊንዳ ኣብ በዓል ጋሕቴላ እዩ ዘሎ ቢንቶ ዝበሃል ንሱ እዩ እምበር ኣብ መንጎ ዓዲ ቀይሕን ሰንዓፈስ ቢንቶ የለን ሕጂ እዚ ሓሶት ምዃኑ ፋብሪኬትድ ዝኾነ ነቲ ህዝቢ ንምርሳን ዝግበር ዘሎ ሓሶት ምዃኑ በዚ ክንፈልጥ ንኽእል ኢና ማለት እዩ ሕጂ እታ ቪድዮ ስምዑ ኢኹም ናይ ስታሊን አብይ የመረጣቸው የኤርትራና የትግራይ ኢላማዎች እዚህ ላይ ከኤርትራ በኩል ሲጀምር ማይ ነፍሒ ይላል ማይ ነፍሒ
የውሃ ግድብ ነው። የውሃ ግድብ ለአስመራ የሚሆን ግድብ ነው። የውሃ ግድብም ነው። ይሄን አበላሸዋለሁ ሰብረዋለሁ እያለ ነው። አንደኛው ማለት የደህንነት ሪፖርት ነው። በኋላ ሀሳባቸው ይቀይራሉ አይቀይሩም፣ ግን የደህንነት ሪፖርት ነው እንዳለ ማቀርብላችሁ። ማይነፍሒ የውሃ ግድብ ነው። ሕርጌጎ የመብራት ኃይል ነው። አሁን ያለው ሪፖርት አፕግሬድ ተደርጎ ሊሆን ይችላል፣ ግን የብልጽግና መንግስት ያለው ሪፖርት 100 ሜጋዋት ያመርታል ነው የሚለው። 100 ለእናቱ ትልቁ እሱ ነው። ድሮ ጀምሮ የነበረ ነውና አፕግሬድ ነው አፕግሬድ አይደለም አላውቅም፣ ግን እነሱ ያሉት 100 አለው 100 ሜጋዋት አቅም አለው ነው የሚለው ሕርጌጎ። ሶስተኛ ምጽዋ ኤርፖርት እመታለሁ ይላል። እዛ ትልቅ እንትን መናኸሪያ ሊያደርገው ይችላል ምናምን እያለ ምጽዋ ኤርፖርት እመታለሁ ይላል። ከረን ይላል። ከረን ከዚህ በፊትም ተናግረናል። ይሄ ከረን ብሏል። ከረን የመከላከያ ሆስፒታል ነው ብሏል። መከላከያ እና ግንዳ የነዳጅ ዲፖ እያለ ይዘረዝራል። በጣም ብዙ ስለሆኑ ይሄን እዚህ ጋር እናብቃ። ትግራይ ደግሞ ይሄን ገና መጣበታለሁ። ትግራይና ኤርትራ የሚያገናኙ ድልድዮችን ሰብራለሁ ብሏል። ድልድዮች ይሄ ሰውዬ ትግራይና ኤርትራ የሚያገናኙ ድልድዮች ለምሳሌ ብሎ የተናገረው ሰንዓፈ ዓዲ ቀይሕ አካባቢ ይላል ሪፖርቱ ላይ ያጠኑት ሪፖርት ላይ ሰንዓፈ እና ዓዲ ቀይሕ መካከል ያለ አንድ ድልድይ እሱን እመታለሁ አለ። መረብ ድልድይን እመታለሁ አለ። ትግራይ ያሉ ሁሉም ድልድዮችን እመታለሁ አለ። ሌላ ዓለም አቀፍ ህብረተሰብ መስማት ያለበት በተለያየ መንገድ ቋንቋም ተተርጉሞ መነገር ያለበት መርዝ፣ አደገኛ መርዝ ይረጫል እየተባለ ነው። አደገኛ መርዝ ፍልሖ የሚባል በትግርኛ አለ። ቀፂለ ዘቕርበልኩም ክቡራት ተኸታተልቲ ኣብዚ ሕጂ ሰዓት ቅድሚ ገለ ደቓይቕ ኣቢሉ ኣብ ትግራይ ኣብ ከተማ መቐለ ናይ ድሮን ደብዳባት ከም ዝተኻየደ ገለ ማዕከናት ዜና ናይ ኢትዮጵያ ማዕከናት ዜና ክብል ከለኹ ካብቶም ዓበይቲ ሜይንስትሪም ሜድያ ዘይኮነ እዞም ኣብ ማሕበራዊ ሜድያ ዓበይቲ ተኸተልቲ ዘለዎም ከም በዓል ዝሪእዎ ዘለኹም ፍንፊኔ ሜድያ ገለ ዝብል ሓቢሮም ኣለዉ። ካልኦት ተጋሩ እውን ዝተፈላለዩ ተጋሩ ኣብ ከተማ መቐለ ናይ ድሮን ድዩ ናይ ካልእ ብዘይገድ ዘይተፈልጠ ብርቱዕ ድምፂ ከም ተሰምዐ ግን ካብ ብዙሓት ሰባት መረጋገፂ ተረኺቡሎ ማለት እዩ። እዚ ናይ ብሓቂ ናይ ድሮን መጥቃዕቲ እንድሕር ኮይኑ እቲ ኩናት ኦልሬዲ ዳርጋ ተጀሚሩሎ ማለት እዩ። እሞ ድማ ኣብ ርእስ ከተማ ናይ ትግራይ ዝኾነት ከተማ መቐለ ከም ዝተፈፀመ እዮም ሕጂ ዝዛረቡ ዘሎ። ኣብ ብዙሓት ፍላይ ኣብዚ ናይ ፌስቡክን ካልእ ሜድያታት ግን ሕጂ ብብዝሒ ዝርግሑ ኣለዉ። ብዙሕ ብርቱዕ ድምፅታት ይስማዕ ከም ዘሎ ኣብዚ ሰሙን እዚ ከም ትፈልጦ ኣብ ዝሓለፈ ሳምንታት ማለት እዩ ኣብ ትግራይ ብዝተፈላለዩ ከባቢታት ናይ ድሮን መጥቃዕትታት ተኻይዱ ከም ዝነበረ ይዝከር እዩ ማለት እዩ። ካልእ ዘቕርበልኩም ክቡራት ተኸታተልቲ ኣነ እኳ ኣክቹዋሊ ከምዚ ዓይነት ዘረባታት ከምዚ ዓይነት ነገራት ኣብዚ ሜድያ እውን ከቕርቦ እኳ ኣይደለኹን እንደ ነይረ፣ ግን ኣብዚ ቃልስና ኤርትራውያን ነካይዶ ዘለና ቃልስሲ ፍላይ ኣብዚ ድሕሪ 2018 ብሽም ኣጋኣዝያን ኢሎም ዝሽቅጡ ኣዝዮም ነቲ ህዝቢ ኣጋኣዝያን እውን ዘይወክሉ ፈፂሞም እውን ምስቲ ህዝቢ ኣጋኣዝያን ዝበሃልሲ ብዝኾነ ይኹን መለክዒ መራኸብ ዘይብሎም ሰባት ኣለዉ። እዚ ከም ሓሳብ ኢሎም ዘሻራሽርዎ ኣብዚ ሕብረተሰብና ማለት እዩ። ብጣዕሚ እዮም ዘፈንፍኑ እቲ ሓሳቦም ዋላ ክዛረብዎ ከለውሲ ሰባት ንክሰምዑ ንክደግሙ ከማኒ የደንፅወካ እዩ። ብጣዕሚ ዝሕዝን እሞ ድማ እቲ ናቶም መራሒ ዝበሃል ኣዝዩ ኣፀያፍን ኣዝዩ ሕማቕ ዝኾነን ዘረባታት ብምዝራብ ዝፍለጥ ዕሉል ገበነኛ ኣብ ዓዲ እንግሊዝ ዝቕመጥ እዚ ትሪእዎ ዘለኹም ተስፋፅዮን ዝበሃል እዩ። ሕጂ እዚ ሰብ እዚ ዝመርሖም ሰባት እሞ ድማ ብደረጃ ትምህርቶም ብገለን ድሓን ዝኾኑ ሰባት ናይዚ ሰብ ዘረባ ክደግሙ ክትርኢ ከለኻ ይድንፅወካ። ሰባት ክሳብ ክንደይናይ ኣብ ትሕቲ ከምዚኦም ናይ ሸይጣን ኣሰራርሓ ዘለዎም ሰባት ክግዝኡ ከም ዝኽእሉ ማለት እዩ። ሕጂ ንዓይ ዝገረመትኒ ሓንቲ ትማሊ ኣብ ማሕበራዊ ሚድያ ዝሰማዕኹ ሓንቲ ቪድዮ እንዲያ ከቕርበልኩም። ኣክቹዋሊ ከምዚ ዓይነት ነገራት ንክትሰምዑ የደንፅወካ እዩ። ብዛዕባ እዚ ክትዛረብ እውን ብዙሕ ኣገዳስነት እኳ ኣይነበሮን፣ ግን ስለ ዝገረመትኒ እያ። እዚ ትሪእዎ ዘለኹም ሓውናሲ እንታይ ዝብለና ዘሎ ኣባል ናይ ኣጋዝያን እዩ። ናይቶም ኣጋዝያን ዝበሃሉ ሓደ ካብቶም ምሁር ባህላይ ኣብ ድሕሪኡ መዓት መፅሓፍቲ ደርዲሩ ይዛረብ ዘሎ። ናይ ምሁር ዘረባ ግን ኣይኮነን ዝዛረብ ዘሎ። ሕጂ እቲ ጋዜጠኛ ምስኡ ዘለውን ተተሓታትኡ ሰምዑ ኢኹም። ሕጂ እንታይ እዮም ዝብሉና ዘለዉ እዞም ኣሕዋትና ክልቲኦም ብኣጋጣሚ ኮይኑ ደቂ ሰንዓፈ እዮም። ዝገርመኩም ነገር ማለት እዩ። ሕጂ ሓደ እንታይ ዝብሎ ዘሎ
ኣብዛ ኤርትራ እዚ ስዋኣት ተሰዊና ገለመለ ዝበሃል ነገር ስክተርፍ እዩ ዘለዎ ኢሳያስ እዩ ባዕልኹም ገይርዎ እምበሪ ኣብ ኤርትራስ ደቂ ሓደ ከባቢ ጥራሕ እዮም ተሰዊኦም እምበር ካልእስ ኣይተሰውአን ይብለና ኣሎ እዚ በዓል መጻሕፍቲ ማለት እዩ ሕጂ ኣነ ንኸኣምኖ የጸጊምኒ ካብዚ ሰብ እዚ ከም ዘይተጽበኹም ቶታሊ ማለት እዩ እሞ ድማ ተዝገርመኩም ነገር እሱ ንባዕሉ ሲ ወዲ ሰንዓፈ እዩ ሕጂ ነታ ወዲ ሰንዓፈ ምዃኑ ፈንፊንዋስ ወዲ ካልእ ከባቢ ንምዃን ሲ ክሳብ ክንዲዚ ንናይ ገዛእ ርእስኻ ሕብረተሰብ ተሕስር ዲኻ ክሳብ ክንዲዚ ንናይ ገዛእ ርእስኻ ሕብረተሰብ እሞ ድማ በቲ ቁስሉ በቲ ናይቲ ሕብረተሰብ ሲ ኣብ ዝሓለፈ እዋን ዝተቆሰሎ ቁስሊ ብኡ መፂኻ ትጎድኦ ዲኻ ካልእ ንምምሳል ማለት እዩ ከምዚ ዓይነት ነብሰ ምትሓት ኣነ ሰሚዐን ርአና ኣይፈልጥን ኣነ ወለድና ከዕብዩና ከለዉ ሲ ፕራውድ ኮይና ንክንዓቢ እዮም ዝምህሩና ብዓድኻ ብታሪኽካ ብትውልድኻ በቦኻ ብመሬትካ በቲ ዝዓበኻሉ ማለት እዩ ፕራውድ ኮይንካ ንክትዓቢ ብኦም ዝምህሩኻ ብኢና ዓቢና ሕጂ እዚ ሓውና ግን እንታይ እዩ ዝብል ዘሎ ባዕልኹም ዝያዳ ክሰምዑ እንዲኹም ብትግርኛ እዩ ዝዛረብ ዘሎ ኣብዚ ኤርትራ ሲ ብጀካ ኣብቲ ከባቢ ኣስመራ ዝተሰውአ ሰብ የለን ይብለና ኣሎ ካበይ የምፅእዎ እቲ ስታቲስቲክስ እምበርከ ንምዃኑስ ኣብታ ሰንዓፈ ትበሃል ንኡስ ዞባ ዘሎ ህዝቢ ሲ ከይዱ ስርኢዎ ፈልጥ ድዩ ዝኾነ ዓዲ ዋላ ኣብታ ከተማ ሕጂ ኣነ በዚ ክንዲዚ ስዋኣት ኣለውና ክንዲዚ ተሰዊኦም ካብ ሓንቲ ዓዲ ክኾርዕ ኣይኮነን ክዛረበሉ ከማን ይሕፍረኒ እዩ ምክንያቱ እቲ ዝተኸፍለ መስዋእቲ ዋግኡ እንታይ ኮይኑ ስለ ዝፈልጥ ማንም ሰብ ስለ ዝፈልጥ ማለት እዩ ነፍሲ ወከፍ ስድራ ቤት ከዓ ዘይተተንከፈ ስድራ የለን ኣብ መላእ ኤርትራ እዚ ሓውና ግን እንታይ ይብላ ኣሎ ኣብ ሰንዓፈ ከባቢ ሲ 2-3 ገለ ወይ 4 ዝተሰውኡ ኣለዉ ድዮም የለውን ይብላ ኣሎ እንታይ ዓይነት ዘረባ ይዛረብ ዘሎ ኣነ ገሪምኒ እሞ ወዲ ሰንዓፈ እኳ እዩ ሕጅስ ካልእ እሞ ንግደፎ ትንኡስ ዞባ ሙሉእ ኣማኢት ኣሽሓት ህዝቢ ዘለዎ መግደፎ 10ታት ኣሽሓት ዝኾኑ ስዋኣት ዘለዎ መግደፎ ኣብ ናተይ ዓዲ እንተመፂኻ ሲ ንቅድሚ ናፅነት ዝተሰውኡ ልዕሊ 150 ዝኾኑ ሰባት ስዋኣት ኣለዉ ኣብዚ ናይ ሕጂ ናይ ወራርዶ ገለ ዝበሃል እውን ካብኡ ንላዕሊ መንእሰያት ተሰዊኦም እዮም ኣብቲ ዓዲ ናተይ እየ ዝብለካ ዘለኹ እዚ ኣብዚ ናይ ሕጂ ዝተኻየደ ናይ ትግራይ ኩናት ከዓ ካልኦት ዝተለከሙ ከም ዘለዉ ርዱእ ነገር እዩ ማለት እዩ ኣብ ሓንቲ ስድራ ቤት 4 ዝተሰውኡ በ4 ዝተሰውኡ እንኳን መዓት ስድራ ቤታት ትፈልጥ ኣነ ባዕለይ ይብለካ ኣለኹ ግደፎም ንእስ ዞባ ሙሉእ ኣብ ኣውራጃ ሙሉእ ግለግድፎ እንታይ ዓይነት ዘረባ እዩ ግን ዝገርምን ዘስደምምን እዩ ብዝያዳ ግን ባዕልኹም ሰሚዕኹም መንታን ክትፈርዱ እታ ቪድዮ ናባኹም ክብለልኩም ይሕዋት ግን ኦኬ ቀዳማይ ነገር እዚ ኤርትራውያን ተሰዊኦም ኣስላማን ክርስቲያን ብሓንሳብ ተሰዊኦም ገለ ዝበሃል ሓሶት ኣደይ ኣይተሰውን እንዲኦም ኣብ ግዜ ገድሊ ኖ ዋላ መስዋእቲ ኢሳያስ እንታይ እንዳበለ መፅ ይመስለካ ኣብዚ ሃገር እዚኣ መን ዘይተሰውዕ ኢሳያስ ንግደፎ እቲ ኣብ ባይታ ዝተፈፀመ ንዛረብ ኣብ ባይታ ብዛዕባ ዝተፈፀመ ኢሳያስ እንታይ ኢሉ ነቲ ኩሉ ኩነታት ኣይገልፆን እዩ ምክንያቱ ጨቋኒ ስርዓት ኮይኑ ሕጂ ንኤርትራ ይመርሓ ስለ ዘሎ ኖ እንታይ ምለካ እሱ እኮ እንተ ሓቅነት ኣሎ ኮይኑ እኮ መን ተሰዊኡ መን ኣይተሰውን ክንፈልጥ እኮ ቀላል እያ እዚ ናይ መስዋእቲ ዳታ ረሊስ ክገብርዎ ኣለዎም ንምንታይ ክፉት ዘይከውን ህዝቢ እዚ ብምሉእ ናሬቲቭ ሓሰት ስለ ዝኾነ ተነጊሮም እኮ እዮም ኣብ ኤርትራ ሃብቶም ተነጊሮም እኮ እዮም ስዋኣት ካብ ነፍሱ ከፍ ገዛ ዝተሰውኡ እኮ ተነጊሮም እኮ እዮም ሙስሊም ክርስቲያን ጀበርቲ ኩሎም ኖ ተነጊሮም የብለካ ዘለኹ ተነጊሮም ሲ ኣብዚ ስመራ ከባቢኣን 5-6 ንፋስ ድዩ ገለ ድዩ 5-6 መስዋእት ኣለዉ ካብ ሓደ ገዛ ኣብ ካልእ ክንዱ ስዋኣት ኣለዉ ድዮም ኣነ ሰሚዐ ይፈልጥኒ ኣብ ሰንዓፈ 5-6 ተሰውኦም ኣለዉ እዚ እኮ ሽሻይ ፅንተት እኮ እዩ ኣደ ህይወት ካምፔይን ንገብረለን ነርና ሸውዓተ ቆልዑት እዮም ታኺኖም ሕጂ ኩሉ ሰብ ተሰዊ ኢልካስ ሓደ ፍትሓዊ ይኮነን እየ ዝብለካ ዘለኹ ነደ ህይወት 7 ርእሰን ዝተሰው ኣቡ ዘቀን ተኣሽሙ ዝሃባ ኣብኡ ከዓ እንደገና እውን እቶም ሓንሳ ካወደኒ እቶም ናይቶም ተጋደልቲ መዓት ደም ጠልቂ መዓት ገለመለ ክሓፅባ ሙሉእ መዓልቲ ነቲ ሓንቲ ገዛ እንቋቑሖ ምፅኢ ነቲ ሓንቲ እንቋቑሖ ክገብራ ከምዚ ዓይነት ተኣሽሙ ዝሃባን ዝኾነት ስድራ ቤት ዝኾነ ውላድ ስውእ ዘይብላ ቤተሰብ ኩሉ ኣኽሊ ስዋእ ዘይብላን ሓደ ይኮነን ስለዚ እዚ መን ተሰውኡ ኩሉ ተሰውኡ መሸፈን
ኣብ መወዳእታ ዘቕርበልኩም ድማ ክቡራት ተኸታተልቲ መንግስቲ ኢትዮጵያ ናይ ብዙሓት ሰበስልጣን ሕወሓት ናይ ባንክ ኣካውንት ፍሪዝ ገይርዎ ኣሎ ሎማዓንቲ ሽም ዝርዝር እውን ኣውፂሎ ካብቶም ሽም ዝርዝር ዘውፅኦም መብዛሕትኦም ላዕለዎት ሓለፍቲ ናይ ሕወሓት እዮም ካብ ዶክተር ደብረፅዮን ጀሚርካ በዓልቲ ቤቱ ወይዘሮ ፈትለወርቅ ካልኦት በዓል ዶክተር ኣብርሃም ዶክተር ሰሎሙን ዝበሃል ዶክተር አዲስ ዓለም ባሌማ ካልኦትን ኣዝዮም ብዙሓት እዮም ናይ ብምልኦም ኣካውንት ከይንቀሳቐስ ኣጊድዎ ኣሎ መንግስቲ ኢትዮጵያ ማለት እዩ እዚ ልክዕ ከምቲ ቅድሚ 2020 ከባቢ ዝካየድ ዝነበረ ኩነታት እዩ ናይ ብምልኦም ኣብ ትግራይ ዝነበሩ ሓለፍቲ ፍሪዝ ተገይሩ ኣካውንቶም ብድሕሪኡ ብዙሓት ኣብ ቤት ማእሰርትን ገለን ከም ዝኣተው ይዝከር ማለት እዩ ሕጂ ድማ ልክዕ ከምኡ ዓይነት ስጉምታት ወሲዱ ኣሎ እዚ ምናልባት ነቲ ኣብ ትግራይ ዘሎ ኩነታት መሊሱ ናብ ካልእ ኣንፈት ዝወስድን ልዕሊ ዝኾነ ግን ዘይሩ ናይዞም ፕራይቬት ሰባት ባንክ ኣካውንት ምእጋድ ዘይኮነ ብዓብዩ እቲ ባጀትን ካልእ ነገራትን ምእጋድ መሊሱ ከዓ ነቲ ህዝቢ ናብቲ ዝነበረ ሽግር ዘእቱ ኩነታት እዩ ብጣዕሚ ዘሕዝን ህዝቢ ትግራይ ዝረኽቦ ዘሎ ብኩሉ ተቐርቂሩ በዝንበትን ዘስደምም እዩ ከምዚ ዓይነት ታሪክ ኣብ ህዝቢ ትግራይ ቅድሚ ሕጂ ዘጋጠመ ኮይኑ ይስምዓን ምክንያቱ ኣብ ነፍሲ ወከፍ ዓመት ኣብ ነፍሲ ወከፍ ገለ በቲ ብገዛእ መራሕትኻ በቲ ድማ ብካልኦት ንጎ ብኩናትን ብምኽባብን ብጥሜትን ብገለን ዝተበደለ ህዝቢ ብጣዕሚ ዘሕዝን እዩ ሰላም ይውርደሉ እዚኣ እንዳበልኩም ባር ክቡራት ተኸታተልቲ ንሎ መዳልየልኩም ዝነበርኩም መደባት በዚ ወዲእ ኣለኹ ኣብ ዝቐፅል መደብና ክሳብ ንራኸብ ደሓና ምፅኡ